سلام كميتو علو كبرات تخطات التي جي استريو نحجي زدالو قلكم زيناتات حيزلكم مسيلخو سناي مكتتال محبر ممهاران تقرأي آب شيرندا سلاسي آب العلم مهر برغتي تسفى مريم زتفز أمي ዘስካሕክሕ ቅትለት قب مرمراك قب برولو تسويعم ممهر بحريا وساينس زخونت برغتي تسفى مريم بسنكتي آب تقرأي زتولع كوينات كاب معراب تقرأي ستي تحمرات فناقلا آب شيرندا سلاسي كتك مجلس انحت مخوانا زقلسة مجلسي محبر ممهاران تقرأي بعلت عصر تسلستان حاسة كلتاشن عسران أربعة آب كدمدك آب ዘስካሕክሕ أقباب كمز تقتلت أفلوتم منغست فيدرال انجزي ومن محدار تقرأي زي آب العلي ممهر برغتي آب كدمدك آز تفس أميز ዘስካሕክሕ ቅትለት ጉቡቅ ወላሕታ ሂቦም ገበነኛታት ኣብ ፍርድ ንምቕራብ ክሰርሑ ድማ እቲ መግለፂ ብትሪ ኣተሓሳሲቦም ካብ ትግራይ ከይወፃና ብሔራውያን ውድባት ትግራይ ሳልሳይ ወያነ ትግራይ ውድብ ናፅነት ትግራይን ባይቶና ዓባይ ትግራይን ንኩሎም ፖለቲካውያን ሓይልታት ዘሳተፈ ክልላዊ መንግስቲ ክጣየስ ሓቲተን እተን ውድባት ሎም ዓርቢ ኣብ ከተማ መቐለ ኣብ ዝሃብኦ ሓበራዊ መግለፂ ቀንዲ ሓደጋ እዚ ብሄር ስርዓ ዝወለዶ ሕመቒ ብምባል ኣብዚ እዋን ኣብ ትግራይ ቤት ምክሪ ዘለዎ መንግስቲ ክጣየስ ከም ዝግባእ ገሊፀን ሓደ ፖለቲካዊ ውድብ ክሓምም እንከሎ ዘይሓምም መንግስትነት የድልየና እዚ ክመፅእ ዝኽእል ድማ ኩሎም ፖለቲካዊ ሓይልታት ብመዓረ ዝሳተፍሉን ህዝቢ ክዕስል ዝኽእልን መንግስትነት ምዝትከልዩ ኢለን እተን ውድባት ፖለቲካ ወሲኸን ሕመቑ እናተዋህለለ መፅኡ መንነቱ ዝቐልዐ ስርዓት ንርእሱ ኣብ እንግዳዓዝ ብሄር ንክቕፅል ናይ ሞትን ሕውየትን ምንቅስቓስ ኣብ ምግባር ይርከብ ክብላ ከሲሰን ህወሓት ካብ ኣፍልጦን ፍቓድን መንግስቲ ፌደራል ወፃኢ መበል 14 ጉባኤ ኣብ ዘሳልጠሉ ዘሎ እዋን እዘን ፖለቲካውን ውድባት ሓበራዊ መግለፂ ዝህባ ዘለዋ ኮይነን እዘን ውድባት መንግስትነት ትግራይ ንክትከል ምስ ዝፅዕር ዝኾነ ይኹን ኣካል ከም ዝስለፋ ድማ ኣፍሊጠን ኣለዋ እቲ 50 ዓመታት ዝቑፅረ ገዛእ ውድብ ህወሓት ድሕሪ ምኽታም ስምምዕ ፕሪቶርያን ምጥያስ ግዜዊ ምምሕዳር ትግራይን ኣብ ክልተ ተመቒሉ ኣብ ናይ ስልጣን ቁርቁስን ፖለቲካዊ ወጥርን ተሸሚሙ ይርከብ ኣሎ እቲ ምምቕቓል ብቐንዱ ኣብ መንጎ ንቤት ፅሕፈት ህወሓት ዝመርሑን ኣብ ግዜዊ ምምሕዳር ትግራይ ዘለዎ ሰበ ስልጣንን ከም ዝኾነ ብቕሉዕ ተራእዩሎም ኣብዚ እዋን ኣብ መንጎ ህወሓት ንስልጣን ክበሃል ተፈጢሩ ዘሎ ፖለቲካዊ ምትፍናን ነቲ ህዝቢ ኣብ ከቢድ ሻቁሎት ከም ዘእተዎ ዘመልከታ እተን ውድባት ክልቲኦም ጉጅለታት ናይ ከባብያውነት ኣጀንዳታት ብምልዓል ንህዝቢ ጎቲቶም ናብኡ ክእትዎ ይፍትኑ ኣለዉ ክብላ ከሲሰን እዚ ጉባኤ ኣባላት ሓደ ፖለቲካዊ ውድብ እዮም ዘካይድዎ ዘለዎም ዝኾነ ከባቢ ምስቲ ስርዓት ዘሎን ዘየለን ጌርካ ንምስኣል ዝግበር ዘሎ ከይዲ ንኹንኖም ስለዚ ህዝብና ካብቲ ስርዓት ብዝመፅእ ዘሎ ምንቅስቓሳት ከይተገንሐ ብሔራዊ ስምረት ክገብር ንፅውዕ ክብላ ከዓ ተላብየን ህወሓት ምስ ምምላስ ሕጋዊ ሰብነቱ ብዝዛመድ ምስ መንግስቲ ፌደራልን ቦርድ ምርጫ ተሃገርን ኣብ ወጥሪ ኣትዩ ከም ዘለውን ኣተሓሳሲበን ቦርድ ምርጫ ኢትዮጵያ ህወሓት ንኩናት ትግራይ ስዒቡ ዝሰኣኑ ሕጋዊ ሰብነት ብፍሉይ ኩነታት ከም ብሓዱሽ ከም ዝመዝገቦ ዘፍለጠ ኮይኖም ህወሓት ግና ነዚ ከም ዘይቅበሎ ብምግላፅ መበል 14 ጉባኤ ኣብ ከተማ መቐለ ኣዳራሽ ሓወልቲ ሰማእታት ትግራይ ኣብ ምስላጥ ይርከብ ኣሎ ምክትል ኣብ ወንበርን ፕረዚደንት ግዜው ምምሕዳር ትግራይን ኣቶ ጌታቸው ረዳ ዝርከቦም ልዕሊ 17 ኣባላት ማእከላይ ኮሚቴ እቲ ውድብ ሓዊሱ ካብ ዞባ ደቡብን ደቡብ ምብራቕን ትግራይ ዝበዝሑ ኣመራርሓን ካድረታትን እቲ ውድብ ካብቲ ጉባኤ ንርእሶም ከም ዘግለሉ እውን ዝፍለጥ እዮም ቀዳማይ ሚኒስትር ኣብ ኣሕመድ ህወሓት ሕጋዊ ሰብነቱ ከይረኸበ ጉባኤ እንተካይዱ ዳግማይ ናብ ኩናት ከይኣትዉ ስጋት ከም ዘለዎ እውን ኣጠንቂቑ ነይሮም ሰለስቲየን ብሔራውያን ውድባት ትግራይ ማለት ሳልሳይ ወያነ ትግራይ ውድብ ናፅነት ትግራይን ባይቶና ዓባይ ትግራይን ሎም ዓርቢ ኣብ ዝሃብኦ መግለፂ ድማ ኣብዚ እዋን ካብ ጫፍ ራያ ክሳብ ጫፍ ወልቃይ ፀገድየ ዋላ እውን ኣብቶም ካብ ቁፅፅርና ወፃ ዘለዎ ከባቢታት ሓዊሱ ዘሎ መላእ ህዝብና ኣብ መቐለ ይካየድ ብዘሎ ፖለቲካዊ ምትፍናን ኣብ ኣዝዩ ሓደገኛ ስጋት ከም ዝኣተወን ንናይ ጉጅለታት ናይ ስልጣን ቁርቁስ ክበሃል ናብ ዘይተደልየ ኩናት ከይኣትዉ
ኣብ ራዕዲ ከም ዘሎን ገሊፀን እተን ውድባት ወሲኸን ላዕለወት ኣመራርሓ ህወሓት ተኽታኻይ ዘረባታት ይገብሩ ከም ዘለውን እዚ ነቲ ህዝቢ ጅሆ ዝሕዝ ከም ዝኾነን ኣጠንቂቐን ብፍላይ ካብ ኣብ ወንበር እቲ ውድብ ዶክተር ደብረፅዮን ገብረ ሚካኤል መላ ህዝቢ ሒዝና ክንምክት ኢና ናይዚ ጉባኤ እዚ ሕጋውነት እንድሕር ዘይሃልዩ ስምምዕ ፕሪቶርያ ፈሪሱሎ ዝብል ዘረባ ሰሚዕና ኢና እዚ ሓደገኛ ምትኩታኺዩ እዚ ካይዳ እዚ ንመላእ ህዝቢ ትግራይ ጆሆ ዝሕዝ ስለ ዝኾነ ኩሉ ክፈልጠልና ንደልዮ ጉዳይ ክብላ ገሊፀን ኣብቲ ተቃውሞታት ዝስማዓሉ ዘሎ መበል 14 ጉባኤ ህወሓት መኽፈቲ መደረ ዘስምዐ ኣብ ወንበር እቲ ውድብ ዶክተር ደብረፅዮን ገብረ ሚካኤል ሕጋውነት ህወሓት ምኽላእ ማለት ነቲ ውዕል ምፍራስ እዩ እዚ ድማ ንህዝቢ ትግራይ ንበላዒ ኣሕሊፍካ መሃቢ ክብል ምዝራቡ ይዝከር ሳልሳይ ወያነ ትግራይ ውድብ ናፅነት ትግራይን ባይቶና ዓባይ ትግራይ ኣብ እዋን ድማ ኩናት ትግራይ ሓይልታት ትግራይ ንከተማ መቐለን ካልኦት ከባቢታትን ካብ ዝተቋፃፀረሉ እዋን ጀሚረን ግዜያዊ ናይ ስግግር መንግስቲ ክጣየስ ብተደጋጋሚ ክፅዋዓ ምፅንሐን ይሕበር ኣምባሳደር ሶማልያ ኣብ ውድብ ሕብራት ሃገራት ኣቡበከር ዑስማን ኢትዮጵያ ዘይሕጋዊ ምስግጋር ኣፅዋር ተካይዳላ ክብል ከሲሱ ንሱ ኣብ ኣኼባ ውድብ ሕብራት ሃገራት ተረኺቡ ኣብ ዘስምዐ መግለፂ ኢትዮጵያ ናብ ሶማልያ ዘይሕጋዊ ኣፅዋራት ብምእታው ኣብ መንጎ ቀቢላታት እታ ሃገር ግጭት ክካየድ ትስራሓላ ክብል እዩ ከሲሱ ኣብዚ ሕጂ እዋን ኣብ መንጎ ኢትዮጵያን ሶማልያን ከቢድ ወጥሪ ተፈጢሩ ከም ዘሎ ዝገለፀ እቲ ኣምባሳደር ኢትዮጵያ ምስ ሶማሊላንድ ዝኣተወቶ ውዕል ንልዕላዊ ግዝኣትን ሓድነትን ሶማልያ ዝግህዝ ክነሱ ብዘተ ንምፍትሑ ቅርብቲ ዘይምዃና እውን ኣፍሊጦም ኣምባሳደር ኣቡበከር ሶማልያን ኢትዮጵያን ናብ ቱርኩ ተጓዒዘን ዘካየድኦ ዘተ ድሕሪ ምፍሻሉ ስዒቢኡ እዚ መግለፂ ኣስሚዑ ዘሎ ቀንዲ ተጻባእቲ ወገናት ሱዳን ዘይተረኽብሉ ብኣላይነት ኣሜሪካ ስዑድ ዓረብን ስዊዘርላንድን ዝተጀመረ ዝርርብ ሎሚ እውን ቀፂሉ ከም ዝወዓለ ተገሊጹ ፍሉይ ወኪል ኣሜሪካ ኣብ ሱዳን ቶም ፕሪሎ ሎሚ ዓርቢ ኣብ ዝሃቦ መግለፂ ወከልቲ ሓይልታት ኣልሰሪዕ ምስራዊ ሱዳን ንምዝርራብ ቁሩባት ኮይኖም ኣብ ስዊዘርላንድ ከተማ ጀነቫ ይፅበዩ ከም ዘለዎ ሓቢሩ ህይወት ሱዳናውያን ንምድሓንን ድምፂ ብረት ንምህዳእን ፃዕርታትና ንቕፅል ኣለና ሓይልታት ኣዲ ዕማል ሰሪዕ ኣብዚ ንዝርርብ ቁርባት ኣለዎ ሰራዊት ሱዳን ክመፅእ ክውስን ኣለዎ ክብል ገሊፆም ሚኒስትሪ ጉዳያት ወፃኢ ሱዳን ሎሚ ኣብ ዝውፅኦ መግለፂ ሰብኣዊ ረድኤት ንክኣቱ ብወገን ጎረቤት ሃገር ጫድ ዘሎ ኣፍ ደገ ኣድረ ን3 ወርሒ ክኽፈት ከም ዝወሰነ ኣፍሊጡሎም እንተኾነ ግን ብዛዕባ ተሳታፍነት ሰራዊት ሱዳን ኣብቲ ናይ ስዊዘርላንድ ዘተ ኣይጠቐሰን ኣብ መዚ ጥዕና ሽወደን ኣብታ ሃገር ብሓደገኛ ቫይረስ በዲዶ ህበይ ኤምፖኩስ ዝተለኸፈ ሰብ ከም ዝረኸቡ ኣፍሊጦም ትካል ሓለዋ ጥዕና ሽወደን እቲ ውልቀ ሰብ ኣብ ኣፍሪቃ ኣብ ዝነበሮ ፃንሒት በቲ ቫይረስ ከም ዝተለኸፈ ኣፍሊጡሎ ኤምፖኩስ ክለድ ሓደ ዝበሃል ዓሌት በዲዶ ህበይ ኣብ ኣፍሪቃ ለበዳ ኮይኑ ከም ዘሎ ክሕበር ፀኒሑ እዮም ውድብ ጥዕና ዓለም እዚ ኣብ ገለ ክፋላት ኣፍሪቃ ተላቢዑ ዘሎ በዲዶ ህበይ ዓለማዊ ቆላሕታ ዝጠልብ ህፁፅ ስጋት ጥዕና ብምባል ድሕሪ ምእዋጅኡ እዚ ሕማም ኣብ ሽወደን ከም ዝተረኣየ ዝግለፅ ዘሎ እዚ ለበዳ ንፈለማ እዋን ኣብ ዝተረኣየላ ዲሞክራስያዊት ሪፓብሊክ ኮንጎ 450 ሰባት በዚ ሕማም ክመቱ ከለዎም ካብኡ ሰጊሩ ድማ ናብ ሪፐብሊክ ማእከላይ ኣፍሪቃ ተላቢዑ እዩ ግዜያዊት ሓላፊት ሓለዋ ጥዕና ሽወደን ኦሊቪያ ዊግዘል እዚ ብበዲዶ ህበይ ዝተለኸፈ ሰብ ኣብ ከባቢ ስቶኮልም ሕክምና ይግበረሉ ከም ዘሎ ኣነፂራ እታ ሓላፊት ወሲኻ እዚ ሕማም ኣብቲ ሃገር ክላባዕ ኣይክእልን ማለት ከም ዘይኮነ ድማ ኣተሓሳሲባ ቅድሚ ሕጂ ማንኪ ፖክስ ተባሂሉ ዝፍለጥ ዝነበረ ኤምፖኮስ በዲዶ ህበይ ብፆታ ውርክብ ብምትንኻፍ ቆርበት ንካልእ ሰብ ቀሪብካ ብምዝራብ ወይ ብምስትንፋስ ዝመሓላለፍ እዩ እዚ ሕማም ኣብ ቆርበት ዝወፅእ ዕንፍሩርን ሰዓልን ከም ምልክታት ከርኢ ዝኽእል ጥቀታሉ ኮይኖም ካብ 100 ሰባት ብገምጋም ን4 ክቕትል ዝኽእል እዩ በዲዶ ህበይ ብብዝሒ ኣብ ትሮፒካል ሬይን ፎረስት ኣብ ዝበሃሉ ከባቢታት ምዕራብን ማእከላይን
ሰሜን አፍሪካ ዝርአ ኾይኑ በባዓሞት ድማ ብዙሓት ሰባት ይልከፉ አብዛሓለፈ መስከረም ዕላው ዝኾነ ክለድ ሓደ ቢ ዝተባህለ ዓሌት ዝ ቫይረስ ንስ ካልኦት ብምንፅፃር ኣዝዩ ሓደገኛን ቀታልን እዩ ክልተ ዓይነት ልበዳ ኤምፖኩስ ክለድ ሓደ እዮም ዘለዉ ዝበለ እቲ ሓበሬታ እዚ ኣብ ሽወደን ተረኺቡ ዘሎ ውልቀ ሰብ ብክለድ ሓደ ቢኡ ተለኺፉ ክብል ኣፍሊጡ ኤምፖኩስ ክለድ ሓደ ቢ ንፈለማ እዋን ኣብ ዲሞክራሲያዊት ሪፓብሊክ ኮንጎ ምስተረኣየ ኣብ ሃገራት ብሩንዲ ኬንያን ሩዋንዳን እውን ከም ዝተረኸበ ተረጋጊጹ እዩ ኣብ 222 ክለድ ክልተ ዝተባህለ በዲዶ ህበይ ህፁፅ ሓደጋ ጥዕና ማሕበረሰብ ተባሂሉ ምስተኣወጀ እቲ ሕማም ፎኪስ ምዃኑኡ ተገሊጹ ኣብቲ እዋን ኣብ ሽወደን 300 ሰባት ብኤምፖኩስ ክለድ ክልተ ከም ዝተለኸፉ ይፍለጥ ክለድ ሓደ ኣብ ዝመፁ መዓልትታትን ሰሙናትን ኣብ ካልኦት ሃገራት ኤውሮጳ ክርአ ስለ ዝኽእል ሃገራት ከም ሽወደን ቁልጡፍ ስጉምቲ ክወስዳን ብግልፂ ከፍልጣን ኣተሓሳሲቦም ተመራማሪ ቫይረስ ፖኩስ ዶክተር ኦናስ ኣልባርናዝ እዚ ሕማም ካብ ኣፍሪቃ ወፃኢ ምርኣዩ ኣዝዩ ዘሻቅል እዩ ምክንያቱ ክንዲየናይ ከም ዝተላብዐ ኣይንፈልጥን ማለት እዩ ክብል ገሊጹ ውድብ ጥዕና ዓለም ሕማም በዲዶ ህበይ ዓለማዊ ቆላሕታ ዝጠልብ ህፁፅ ስጋ ጥዕና ኢሉ ምእዋጁ ኣዝየን ዝተጠቕዓ ከባቢታት ሓገዝ ክግበር ክድርኽ እውን ኣተስፊሩሎም ክለድ ሓደ ቢ ዝበሃል ዓሌት በዲዶ ህበይ ዋላ እኳ ኣብ ኣፍሪቃ ቀታል እንተኾነ ኣብ ኤውሮጳ ዝሓሸ ኣገልግሎ ጥዕና ስለ ዘሎ ግን ኣብ ሽወደን ቀታል ከይከውን ይኽእል እዩ ማእከል ምቁፅፃርን ምክልኻልን ሕማማት ኤውሮጳ ሓደ ሰብ በቲ ቫይረስ ምስተለኽፈ ካብ 6 ክሳብ 13 ኣብ ዘለዉ መዓልትታት ከም ረስኒ ሕማም ርእሲ ምሕኻኽ ቆርበት ምቁሳል ጎሮሮን ቃንዛ ጭዋዳታትን ዝኣመሰሉ ምልክታት ከም ዘርኢ ሓቢሩ መብዛሕትኡ ግዜ በዚ ሕማም ዝተለኸፉ ሰባት ማእከላይን ትሑትን ምልክታት ዘርእዩ ኮይኖም ካብዚ ሕማም እውን ይሓዊኦም ትሑት ዓቕሚ ምክልኻል ዘለዎም ሰባት ግን ኣብ ሓደጋ ክወድቁ ይኽእሉ እዚ ሕማም ካብ ኣፍሪቃ ወፃኢ ንፈለማ እዋን ምርኣዩ ደወል መጠንቅቕታ እኳ እንተኾነ እዚ ከጋጥም ከም ዝኽእል ግን ትፅቢት ዝተገብሮ እዩ እዚ ከምዚ ኢሉ እንከሎ ፓኪስታን እውን ሎማ ዓርቢ መልከፍቲ ዝሓደገኛ ሕማም ኣብ ሃገራ ከም ዝኣተወ ወግዓዊ ገይራኣላ ሚኒስትሪ ጥዕናት ሃገር ኣብ ዝዘርግሖ ሓበሬታ ሓደ ካብ ሃገራት ጋልፍ ናብቲ ሃገር ዝኣተወ ሰብ በቲ ሕማም ተለኺፉ ድሕር ምፅንሖ ኣብ ሆስፒታል ከም ዝፀንሕ ከም ዝተገብረ ብምግላፅ እቲ ሕማም ከስፋሕፍሐ እንከሎ ብኣጉኡ ንምቁፅፃር ኣብ ዝግበር ዘሎ ወፍሪ ምርመራን ክትትልን እውን ካልኦት ሰለስተ ሰባት በቲ ሕማም ዝተለኸፉ ከም ዝተረኽቡ ኣፍሊጡሎም